إلهي يا متعالي ارحم حالي، إلهي يا متجلي ارحم ذلي، يا إلهي غيرك مالي. بسم الله الرحمن الرحيم. السلام عليكم ورحمة الله. ጃሚዕ ዱዓ፣ ጀዋሚዕ ዱዓ፣ እቲ መፅሓፍ ነንብቦ ዘለና ናይ ዱዓ፣ ጀዋሚዕ ዱዓ ዝተባህለ ንቕፅል ኣለና። ሙቀዲመ ናይዚ መፅሓፍ፣ الحمد لله الذي أتحف عباده الفضلاء وامتن عليهم فكانوا من أهل الصدق والوفاء. ኣልሓምዱሊላህ፣ ነዚኦም ፉደላእ፣ ነዚኦም መሪፁ ረብል ዓለሚን ዝመረፆም ናቱ ዒባድ ዝሃቦም፣ እንታይ ሽሙ? أتحف عباده الفضلاء وامتن عليهم። امتن ማለት ዝያዳ ዝሃቦም ወይ امتنان። امتن عليهم فكانوا من أهل الصدق والوفاء። ካብ ናይ ስድቅን ናይ ወፋእ፣ ስድቅ ናይ ሓቂ ዝብሉን ናይ ወፋእ ናይ እኽላስ ዘለዎም ሰባት፣ أخلصوا له الدعاء፣ ዱዓ ንረቦም ጥራይ ዝገበሩ፣ እኽላስ ንረቢ ዝገበሩ፣ أخلصوا له الدعاء وأثنوا عليه أعظم الثناء። ንረቢ ድማ أثنوا ማለት ብዓቢ ሞጊሶሞ ወይ أثنوا عليه ንረቢ ናቱ እንታይ ሽሙ ናቱ ሞጊሶሞ፣ فزاده سبحانه آلاء فوق آلاء። ንሶም ከምዚ ስለ ዝገበሩ፣ ስድቅ ወፋእ ስለ ዝነበሮም፣ እኽላስ ድማ ንረብል ዓለሚን ስለ ዝገበሩ፣ ንዕኡ ድማ ሞጊሶሞ፣ وأثنوا عليه أعظم الثناء فزادهم፣ ረቢ ድማ ወሲኽዎም፣ سبحانه آلاء فوق آلاء። آلاء ማለት نعم፣ نعم፣ آلاء ወይ نعم ሓደ እዩ። آلاء فوق آلاء፣ ብዙሕ ንዕማ ሂብዎም ኣብ ልዕሊ ንዕማን። ونجاهم برحمته من النار دار الشقاء። ካብ ብራሕማ ናቱ ድማ ካብ ሓውን ካብ دار الشقاء نجاهم وأسكنهم فسيح جناته دار النعماء። ጀና دار النعماء፣ ዳር ናይ ንዕማ ዝኾነት እያ ጀና። ናር ድማ ዳር ናይ ሸቃእ፣ ገዛ ናይ ሸቃእ፣ دار الشقاء። أشكره تعالى፣ ሕጂ እቲ ሙቀድም ዝብል ዘሎ እዩ ዘረባ። أشكره፣ ኣነ أشكر ربي ማለት أشكره تعالى وهو حسبنا። ንሱ ድማ ብዝኾነ حسبنا ማለት ናብኡ ኢና ንሕና እንታይ ሽሙ ተወኩል ንገብር። حسبنا وحسبنا كافينا ማለት ኣብ ዝኾነ ፕሮቴክት ዝገብረና في كل حال وكفى። وأشهد أن لا إله إلا الله، أشهد أن لا إله إلا الله شهادة من نزه ربه عن الشرك ونفى። ሸሃዳ ድማ ገብር፣ ሸሃዳ ናተይ ይብል። ሸሃዳ ንረብል ዓለሚን ካብ ዝኾነ نزه ኣፅሪዎ ካብ ዝኾነ ሽርክ ونفى وأقر عليه شهادة من نزه ربه عن الشرك ونفى وأقر له بالوحدانية معترفا። ሸሃዳ ናተይ ድማ ሸሃዳ ንረብል ዓለሚን نزه ማለት ኣፅርዩ ረብል ዓለሚን ካብ ሽርክን ካብ ዝኾነ ሽርክ ፒውር ዝኾነት ሸሃዳ ዝገበረ ሰብ ይግበረኒ ማለት እዩ ንሱ። وأقر له اعترف፣ أقر ማለት اعترف፣ admit رب العالمين بالوحدانية معترفا። وأشهد أن፣ ሕጂ እቲ ዘረባ ናይቲ ሙቀድም እዩ ዝዛረብ ዘሎ። وأشهد ንሱ ብል ኣሎ። وأشهد أن سيدنا محمدا عبده ورسوله أزكى الأنام شرفا። وأشهد ሸሃዳ ገብር ድማ ሰይድና መሓመድ عبده፣ ዓብድ ናይ ረብል ዓለሚን፣ ስሌቭ ናቱ ወይ ورسوله፣ ረሱል ናቱ ድማ ክልተ እዩ። ሕጂ እዚ محمدا عبده፣ ዓብድ ናይ ረብል ዓለሚን፣ ወድማ ورسوله፣ ورسوله أزكى፣ أزكى እቲ ሞር ፒውር ዝኾነ أزكى الأنام شرفا። أنام ሰብ ማለት እዩ። أزكى الأنام ካብቲ ዝተመርፁ ሰብ ወዲ ኣዳም፣ الأنام أزكى الأنام شرفا፣ ሸረፍ ዝለዓለ ሸረፍ ዘለዎ ካብ البشر ሰይድና መሓመድ። اللهم صل وسلم عليه وعلى آله وصحبه الأئمة الحنفاء። عليه على سيدنا محمد ማለት እዩ። وعلى آله وصحبه أصحابه الأئمة الحنفاء። أئمة الحنفاء ኣስሓብ ናይ ረሱል ማለት እዩ። والسادة الشرفاء፣ السادة شرفاء፣ السادة፣ السادة ካብ ሰይድ ዝመፅእ፣ سادة ፕሉራል ናይ ሰይድ። መራሕቲ الشرفاء። أيوه السادة الشرفاء أهل الصدق والوفاء። መን እዮም أهل الصدق والوفاء? እዚኦም ኣስሓብ ናይ ረሱል صلى الله عليه وسلم። أهل الصدق والوفاء ومن تبعهم፣ ንዖም ዝኽተል ድማ ወይ ንዖም ፎሎ ዝገበረ፣ بإحسان፣ በቲ ብኼር ንዕኦም ብፅቡቕ ዝተኸተለ ንዕኦም ድማ ዱዓ እዩ ዝገብር ዘሎ። ولآثارهم اقتفى። اقتفى ማለት እቲ ፉት ፕሪንት ናቶም ሒዙ ዝተመርሐ ወይ ዝተኸተለ ኩሉ። ومن تبعهم بإحسان ولآثارهم اقتفى። اقتفى ማለት ናይ ሓደ ሰብ እግሪ ርእዩ ገለ ድሕሪኡ ዝኸይድ اقتفى ንብል። لآثارهم፣ ነቲ ናቶም ኣሳር፣ ነቲ ናቶም ስራሕ ርእዩ ዝኽተል፣ ነቲ ናቶም ሱና ሒዙ ዝኽተል፣ ነዚኦም ኩሎም اللهم صل وسلم عليه وعلى آله وصحبه الأئمة الحنفاء والسادة الشرفاء أهل الصدق والوفاء ومن تبعهم بإحسان ولآثارهم اقتفى። ሕጂ وبعد ይብል ኣሎ። ሕጂ እንታይ ሽሙ ኣቱ ኣሎ ኣብቲ ፖይንት ናቱ። وبعد فإنه لما كان الدعاء خير زاد ليوم المعاد፣ ዱዓ እቲ ዝሓሸ ስንቂ ስለ ዝኾነ፣ ዛድ ስንቂ ማለት እዩ። لما كان الدعاء خير زاد፣ እቲ ዝሓሸ ስንቂ ليوم المعاد፣ ነቲ ንምለሰሉ መዓልቲ ዝሓሸ ስንቂ ስለ ዝኾነ፣ وللمؤمنين المحسنين أعظم مراد፣ ነቲኦም ሙእሚኒን ነቲኦም ሙሕሲኒን ድማ ዝበለፀ ሙራድ ዝደልይዎ ስለ ዝኾነ፣ وهو مخ العبادة፣ ዱዓ مخ العبادة። ሙኽ እንታይ ሽሙ እዩ? ሓንጎል ማለት እዩ ወይ ኣእምሮ ክኸውን ኣሎ፣ ኣእምሮ። ኣእምሮ ወይ ድማ ሙኽ ንምንታይ ይብልዎ ድማ፣ ከም መሰል ሕጂ እቲ ናይ ኣብ ውሽጢ ዓፅሚ ዘሎ እቲ ኣንጉዕ። ኣንጉዕ ናይ ዒባዳ ከምኡ ማለት እዩ። مخ العبادة ስለ ዝኾነ፣ المرجو ليوم التناد፣ እቲ ዝድለ ሕጂ እዚ يوم المعاد፣ يوم التناد ኩሉ ሽም ናይ ኣኺራ ሽም እዩ፣ በብዓይነት ዝመፅእ ሽም እዩ። ሕጂ خير زاد ليوم المعاد፣ ነቲ ንምለሰሉ መዓልቲ። ኣብዚ ድማ እንታይ ኢሉ? مخ العبادة المرجو፣ እቲ ዝድለ ليوم التناد። يوم التناد፣ ተናድ ካብ እንታይ ሽሙ ዝመፀ እዩ? ينادي፣ ሙሽ ይፅዋዕ፣ ተናድ፣ ሙሽ أنادي ሙሽ ይብል፣ ينادي ሙሽ ትብል እንተ ደኣ። እወ። ሕጂ ኣብቲ ንፅዋዓሉ መዓልቲ፣ ምሽ ኩሉ ሰብ በብሽሙ በብመፅሓፉን በብክታብ ናቱ ዝፅዋዓሉ መዓልቲ። ሕጂ يوم القيامة ማለት እዩ። يوم القيامة። ሕጂ በብዓይነት ሽም ኣለዎ يوم القيامة። يوم الميعاد፣ يوم المعاد፣ ዮም ናይ ቆፀራ መዓልቲ፣ يوم التناد፣ ዮም ናይ ንፅዋዓሉ መዓልቲ። ሕጂ ዱዓ፣ لما كان الدعاء خير زاد፣ ዱዓ እቲ ዝበለፀ ስንቂ ስለ ዝኾነ ليوم المعاد፣ ነቲ ንምለሰሉ መዓልቲ፣ وللمؤمنين المحسنين أعظم مراد፣ ሙእሚኒን ነቶም ሙሕሲኒን ዝለዓለ ዝደልይዎ ስለ ዝኾነ፣ وهو مخ العبادة المرجوة ليوم التناد፣ ነቲ ንፅዋዓሉ መዓልቲ ድማ እቲ ኣንጉዕ ናይቲ ዒባዳና ወይ ስለ ዝኾነ፣ فقد عزمت ይብል ኣሎ። ሕጂ እዚታት ስለ ዝኾነ فقد عزمت ንያ ገይረ ይብል ኣሎ። عزمت ካብ ዲተርሚኔሽን ገይረ ወይ ንያ ገይረ፣ بحول الله وقوته፣ ብሓገዝ ናይ ረብን ብሓገዝን ብቁዋ ናይ ረብን፣ متوكلا عليه سبحانه፣ ናብ ረቢ ተወኩል ገይረ፣ وعلى جمع أدعية مهمات مستحبات في جميع الأقوال። ናብ ረቢ ተወኪለ ወይ ናብ ረቢ ሓገዝን ናብ ረቢ ቁዋ ተሞርኪሰ ጀምዕ ክገብር ኣለኹ ነዚ ኣድዕያ። ነዚኦም ኣድዕያ ማለት ዱዓ እንተ ደኣ ፕሉራል ክንገብሮ ኮይና ኣድዕያ ንብል። ዱዓ መሰለ ሓደ ዱዓ ገለ፣ ኣድዕያ ፕሉራል ናይ ዱዓ። على جمع أدعية مهمات፣ ኣገዳሲ ዝኾነ ኣድዕያ፣ مستحبات፣ مهمات ኣገዳሲ፣ مستحبات እቲ ፌቨር ዝኾነ ወይ ተመርፀን፣ في جميع الأوقات፣ ኣብ ኩሉ ግዜ ንገብሮ ማለት እቲ ዱዓ ኣብ ዝኾነ ቦታ በብዓይነት ዱዓ ኣሎ ማለት እዩ። ሕጂ ናይ ኩሉ ግዜ ዱዓ፣ ናይ ኩሉ ግዜ ዝኸውን በብዓይነቱ ዱዓ ሒዘ ወይ عزمت ንያ ገይረ ክእክብ ገለ ብል ኣሎ። ሕጂ ولم أقصد ይብል ኣሎ። ኣነ እዚ ክገብር እንከለኹ لم أقصد استيفاء جميع الأدعية المأثورة ኣይብልን እየ። أقصد ማለት ንያ ኣይነበረንን ወይ ድማ ኩሉ ኣድዕያ እቲ ካብ ረሱል ዝመፀ ኣድዕያ ኩሉ ወይ ዝተፃሕፈ ኣድዕያ ኩሉ ኣኪበዮ ኣይብልን እየ ይብላ ኣሎ። لم أقصد استيفاء፣ استيفاء ማለት ወፍየ ወይ ወዲኤ ኣይብልን እየ። جميع الأدعية المأثورة ማለት እንታይ ሕጂ እቲ ኣነ ገለገለ መሪፀ ዝሓዝክዎ እምበር ኩሉ ዱዓ ኣይኮነን ይብል ኣሎ እቲ መፅሓፈይ። فهذا مراد፣ እዚ እንተ ደኣ ኩሉ ዱዓ ካብ ረሱል ዝመፀ እንተ ደኣ ክፅሕፍ ኮይነ ይብል ኣሎ። فهذا مراد تقصر دونه الهمم። እዚ ሙራድ እዚ ወይ እዚ ንያ እዚ፣ እዚ ኩሉ ዱዓ ካብ ረሱል ዝመፀ እንተ ደኣ ይገብሮ ኣለኹ ክብል እንተ ደኣ ኮይነ፣ እዚ ኩሉ ሰብ ክገብሮ ዝኽእል ኣይኮነን። تقصر دونه الهمم። الهمم ማለት ሓቦ ወይ ህማ ማለት ሓቦ ማለት እዩ። ብዙሕ ሓቦ ዘድሊ እዩ። ብዙሕ ኩሉ ዝኾነ ሰብ ክገብሮ ዝኽእል ነገር ኣይኮነ ማለት። تقصر دونه الهمم፣ ኩሉ ሰብ ዝኾነ ሓቦ፣ ኩሉ ሓቦ ዘለዎ ሰብ ክገብሮ ዝኽእል ኣይኮነ ማለት። تقصر دونه الهمم يعني ብዙሕ ሰብ ክበፅሖ ዝኽእል ነገር ኣይኮነን ይብል ኣሎ። فهذا مراد፣ እዚ ምግባርሲ تقصر دونه الهمم፣ ቀሊል ነገር ኣይኮነን። وتخشى عدم استقصائه الذمم፣ ኩሉ ድማ استقصاء ማለት ኩሉ ሪሰርች ጌርና፣ ሪሰርች ገይረ ክእክብ ገለ ዝኾነ ሰብ ክገብሮ ዝኽእል ነገር ኣይኮነ፣ ዓቢ ዓቢ ነገር እዩ ማለት እዩ። وتخشى عدم استقصائه الذمم وقد يشق፣ ይኸብድ ድማ على أخي القارئ قراءته። ኣነ ኣይገበርክዎን፣ ኩሉ ሰብ ክገብሮ ዝኽእል ነገር ኣይኮነን ድማ እንደገና ድማ ብል እንታይ ኣሎ፣ يشق ይብርትዕ እዩ ድማ ነቲ ዘንብብ ሰብ ድማ قراءته فضلا عن حفظه والدعاء به። ቀሊል ኣይኮነን ነቲ ዘንብቦ፣ ወቀሊል ኣይኮነን ነቲ ዘንብቦ ንኸንብቦ ወይ ድማ ሜሞራይዝ ንክገብሮ ብዙሕ ስለ ዝኾነ ማለት እዩ። والدعاء به፣ እዚታት ብዙሕ ስለ ዝኾነ እቲ ንዝገብርን ነቲ ዘንብብን ቀሊል ስለ ዘይኮነ እንታይ ገይረ ኣነ ብላ ኣሎ። لذا፣ because for those reasons ይብል ኣሎ። فقد اقتصرت፣ ኣነ ሰመራይዝ ገይረ في الجمع፣ ኣነ اقتصرت ማለት اختصار ገይረ ወይ اقتصرت قصر ማለት ሰመራይዝ ገይረ። اقتصرت في الجمع والترتيب፣ ኣብ ምእካብን ኣብ ተርቲብ፣ ሓደ ድሕሪ ሓደ ሪጋ፣ ጀምዒ ገይረ፣ ሪጋ ገይረ፣ على ما كان جامعا منها፣ ሰሪዐዮ፣ ኣኪበ ሰሪዐዮ፣ እቲ ከምቲ ተኣኪቡ ዝነበረ፣ على ما كان جامعا منها مما يسر حفظه وعظم نفعه፣ ካብቲ ሜሞራይዝ ክንገብሮ ቀሊል ዝኾነ ወነፍዕ፣ ብዙሕ ነፍዕ ዘለዎ፣ مما يسر حفظه وعظم نفعه፣ ክነፅንዖ ወይ ሕፍዝ ክንገብሮ ቀሊል ዝኾነን ብዙሕ ነፍዕ ዘለዎ ኢንሻኣላህ ንዕኡ ኣኪበ ሰሪዐዮ ብላ ኣሎ። قاصدا بذلك التيسير፣ እቲ ንያ ናተይ ድማ እንታይ ነይሩ? ፈኪስ ክኸውን። ተይሲር ማለት ንኸቕሎ፣ ቀሊል ንክገብሮ ነቲ ዱዓ። وقرب التناول في حال الحل والترحال፣ ቀሊል ንክገብሮ ወቅሩብ ድማ ክኸውን ንዝኾነ ሰብ፣ እቲ ዱዓ ዝገብር ሰብ፣ التناول to handle it ማለት፣ وقرب التناول في حالي الحل والترحال፣ ነቲ ዱዓ ሲ ቀሊል ንክኸውን ድማ፣ it's easy፣ ሰብ ብቐሊሉ ከንብቦ ወይ ከጽንዖ ወይ ክሓፍዞ ዝኽእል ክኸውን፣ في حالي፣ ኣብ ክልተ ሓል፣ الحل والترحال፣ ኣብ መገሻን ኣብ ኮፍ ምባልን። እንተ ዝገይሽ ኮይኑ ዝገይሽ ቀሊሉ ኣንቢቡ፣ الحل والترحال፣ ትርሓል መገሻ እዩ፣ الحل ኮፍ ምባል እዩ። ኣብ ክልተ ሲትዌሽንስ ቀሊል ዝኾነ ዱዓ። وقرب التناول في حالي፣ ኣብ ክልተ ሓላ ማለት፣ حالي ኣብ ክልተ ሓላ፣ الحل፣ الحل ማለት ኣብ ኮፍ ምባል፣ ኣብ ዝኾነ ቦታ፣ መሰለን ሕጂ ንሕና ገየሽቲ ይኮናን፣ والترحال ዝገይሽ ሰብ ኩሉ ሻዕ ካብ ቦታ ንቦታ ዝኸይድ። ሕጂ ንክልቲኦም ቀሊል ዝኾነ ዱዓ ኣኪበ ብላ ኣሎ። وسميته፣ እንታይ ኢለዮ ንዑ? بعون الله፣ ነቲ ዱዓ ድማ ብሓገዝ ናይ ረቢ እንታይ ሽም ሂበዮ? جوامع الدعاء። جوامع الدعاء ዝብል መጽሓፍ ገይረዮ። ካብቲ ዱዓ ኩሉ ይኮነ ንብል ኣሎ፣ ኩሉ ከም ዝበለ ንሱ። وهو الحلقة፣ ንሱ ድማ الحلقة الثانية ንሱ እቲ ካልኣይ ሓለቃ ወይ ሲሪዝ፣ ካልኣይ ሓለቃ من حلقات سلسلة زاد المؤمن። ዛድ ልሙእምን ዝበሃል መፃሕፍቲ ኣሎ፣ ካብኡ ሰከንድ ሓለቃ ናቱ እዩ ይብል ኣሎ። ሕጂ ብዛዕባ መፅሓፍ እዩ ዝዛረብ ዘሎ፣ ከመይ ገይሩ ከም ዝኣከቦ፣ ካብ ምንታይ ሓዲስ ከም ዝኣከቦ፣ ከመይ ገይሩ ከም ዘምፅኦ ኩሉ ናቱ እዩ ዝገልፅ ዘሎ። طيب፣ ሕጂ نفع الله بها رب العالمين ነቲ ነፍዒ ሃባ ድማ ሰብ። هذا وقد جاء ترتيبه على ሕጂ ምሽ ተርቲብ ገይረ ብላ ኣሎ፣ ሪጋ ገይረ ብላ ኣሎ። ሕጂ ብላ ኣሎ ኣብ ሓሙሽተ ፍሱል፣ ኣብ ሓሙሽተ ክላስስ ሪጋ ገይረ ወይ على خمسة فصول بعد المقدمة። ሙቀዲማ ወዲእና፣ ሕጂ ድሕሪ ሙቀዲማ ንሱ ይብል ኣሎ፣ ኣነ ሰሪዐዮም ኣብዚ ከምዚ ዓይነት ሓሙሽተ ዓይነት ኣሰራርዓ كالآتي ከምዚ ዝስዕብ ዘሎ። الأول في حق الدعاء وفضله። ቀዳማይ ዝሰራዕክዎ حق الدعاء وفضله፣ ፈድል ናይ ዱዓ፣ እንታይ እቲ ፈድል ናይ ዱዓ ብዛዕባኡ። ካልኣይ في شروط الدعاء፣ እንታይ እቲ ኮንዲሽን ዱዓ ንገብረሉ፣ وآداب ናይ ዱዓ፣ እንታይ እቲ ኣዳብ ናይ ዱዓ። ሳልሳይ في أحوال مختصة بالإجابة፣ ሳልሳይ ድማ ኣብቲ ግዜ الثالث في أحوال مختصة بالإجابة፣ ሳልሳይ ድማ እንታይ ግዜ እቲ ዱዓ ንገብረሉ ግዜያት ኣለዉ፣ ኣሕዋል። ራብዕ ድማ في أدعية مختارة፣ እቲ ተመርፀ ዱዓ ካብ ቁርኣን፣ እቲ ካብ ኣብ ቁርኣን ዘሎ أدعية مختارة፣ ኣንብያ ድዮም ገለ ድዮም ዝበልዎ ዱዓ፣ أدعية مختارة። ዳሕራይ خامس في أدعية مختارة من السنة፣ ድማ أدعية مختارة من السنة المطهرة፣ ነቢ ረሱል صلى الله عليه وسلم ዝበሎ ዱዓ። እዚታት መሪፀ የምፅእ ኣለኹ። ሕጂ እቲ ቀዳማይ እንታይ ፈድል ናይ ዱዓ እንታይ፣ ዱዓ ማለት እንታይ፣ እንታይ እቲ ፈድል ናቱ። ዳሕራይ ካልኣይ ሽሩጥ፣ ዳሕራይ ሳልሳይ፣ ብከምዚ መሪፁ ኣብ ሓሙሽተ መቒልዎ ኣሎ። ሕጂ ኣብዚ ተወዲኡ ኣሎ፣ ኣብዚ ሓሙሽተ ሰሪዕዎም ዘሎ። إن شاء الله ብዝመፅእ ደርስ الأول في حق الدعاء ክንጅምር ኢና። يا متجلي ارحم ذلي، يا إلهي غيرك ما لي.